ሰላም፣ ከመይ ተምስዩ ክቡራትን ክቡራንን ሰማዕትና? ንሎሚ ረቡዕ 5 መጋቢት ምሸት ዝተዳለወ ዜና ቀጺልና ነቕርበልኩም። ዜና ዘስማዕኩም ኤፍሬም ግደይ። ኣርእስተ ዜና። ላዕለዋይ ወተሃደራዊ ልኡኽ ኤርትራ ብሚኒስትሪ ምክልኻል ኢትዮጵያ እንግዶት ተገይሩሎም። ኣብ ከረን ዝምድና ቤት ትምህርትን ስድራ ቤትን ብዝሓየለ ክስርሓሉ ተሓቢሮም። ኣብ ንኡስ ዞባ ሃይኮታ ስፖርታውን ባህላውን ቅነ ተምሃሮ ተኻይዶም። ኣብ ምምሕዳራት ከባቢ ዓዲ ሓወሻን ዳዕሮ ቃውሎስን ወፍራታት ምስራሕ ሕርሻዊ ዛላ ይካየድ ኣሎ። ፕሬዚደንት ኣሜሪካ ነበር ዶናልድ ትራምፕ ነተሓዛ ጸብጻባት ዋኒኑ ብዝምልከት ጉዳያት ተኸሲሱ ኣብ ቤት ፍርዲ ቀሪቦም። ኣሜሪካ ንጸጥታ ዞባ ደቡባዊ ምብራቕ ኤስያ ኣብ ሓደጋ ዘእቱ ንጥፈታት ተካይድ ከም ዘላ ቻይና ወቒሳ። ኢራን ሓይሊ ኣየር ሶርያ ንምሕያል ከም እትተሓጋገዝ ኣፍሊጣ። ኣብ ባንግላደሽ ኣብ ዕዳጋ ክዳውንቲ ብዘጋጠመ ሓደጋ ባርዕ ከቢድ ንዋታዊ ዕንወት ከም ዝወረደ ተገሊጹ። ዜና ብዝርዝር። ሚኒስትሪ ምክልኻል ኢትዮጵያ ብዝገበረሉ ዕድመ መሰረት ኣብ ኢትዮጵያ ዑደት ዝፍጽም ዘሎ ላዕለዋይ ወተሃደራዊ ልኡኽ ኤርትራ ትማሊ 4 ሚያዝያ ምሸት ኣብ ማእከላይ ቤት ጽሕፈት ሚኒስትሪ ምክልኻል ኢትዮጵያ ናይ ድራር እንግዶት ተገይሩሎም። ኣብ እቲ ሚኒስተር ምክልኻል ፌደራላዊት ዲሞክራሲያዊት ሪፓብሊክ ኢትዮጵያ ዶክተር ኣብርሃም በላይ ዝተረኽበሉ ኣጋጣሚ ኤታማጆር ሹም ፊልድ ማርሻል ብርሃኑ ንሰራዊት ምክልኻል ኢትዮጵያ ወኪሉ ኣብ ዘስምዖ መደረ፣ ብሕቖና ምስ ተወቃዕና ህዝብን ሰራዊትን ኤርትራ ዝገበሩልና ውዕለት ብተኣምር ክኽፈል ዘይከኣልን ታሪኽ ዘይርስዖን ስለ ዝኾነ ወትሩ ብልብና ኣለኹም ድሕሪ ምባል፣ ብሓባር ስለ ዝሰራሕና ኣብ ዘተኣማምን ደረጃ በጺሕና ኣለና ኢሎም። ፊልድ ማርሻል ብርሃኑ ጁላ ኣስዒቡ፣ ኣብ ክልቲኡ ሰራዊት ተሃኒጹ ዘሎ ምትእስሳር ብዝኾነ ሓይሊ ዝብተኽ ከም ዘይኮነ ብምንጻር፣ ኣብ መጻኢ እውን ዝምድንኦምን ምሕዝነቶምን ንምድልዳል ብዝሓየለ ከም ዝስራሕ ጽኑዕ እምነቱ ገሊጾም። ንልኡኽ ኤርትራ ወኪሉ መደረ ዘስምዐ ኣካያዲ ስራሕ ቤት ጽሕፈት ወኪል ሃገራዊ ድሕነት ብርጋዴር ጀነራል ኣብርሃ ካሳ፣ ኣብ ኢትዮጵያ ድሕሪ ዝተኸስተ ለውጢ፣ ጃንዳ ማለሊት ኣብ ልዕሊ ሰራዊት ኢትዮጵያ ብዝፈጸሞ ናይ ቃጻ መጥቃዕትን ክሕደትን፣ ስግኣትና ከነወግድን ሕጊ ከነኽብርን ከይፈተና ዝኣተናዮ ውግእ ተሓባቢርና ስለ ዝተኸላኸልናን ጸረ መጥቃዕቲ ስለ ዘካየድናን፣ ኣብ ዝሓለፈ ክልተ ዓመታት ብወያነ ዝተፈነወልና ሰለስተ ዙርያታት ወራር ኣብ ምፍሻል ዓበይቲ ዓወታት ኣመዝጊብና ኣለና ክብል ኣብሪሆም። ብርጋዴር ጀነራል ኣብርሃ ካሳ ወሲኹ፣ ትዕቢተኛ ጃንዳ ማለሊት በቲ ባዕሉ ዘበገሶ ወራር ፍጹም ምስ ተሳዕረ፣ ኣሜሪካን መሻርኽታን ካብ ኣፍ ሞት ኣድሒኖም ህይወት ክዘርእሉ ኣብ ፕሪቶርያ ስምምዕ ሰላም ምስ ተፈረመ፣ ቀዳማይ ምዕራፍ ብዓወት ዓጺና ናብ ካልእ ምዕራፍ ንምስግጋር ብወገን ኤርትራ ዘሎ ድልውነት ኣረጋጊጾም። ኣብ መወዳእታ ከኣ ታሪኻውያን ጸላእትና ንጂኦፖለቲካዊ ረብሓታቶም ክብሉ ንልዕሊ 80 ዓመታት ዘኽተልዎ ክሳራ መዘና ከም ዘይብሉ ብምጥቃስ፣ ኣመሎም ስለ ዘይገድፉ ግን ሕጂ እውን ኣብ ዞባና ዝገብርዎ ዘለዉ ምትእትታው ንኹሉ ግሉጽ ኮይኑ ከም ዘሎ ገንዚቦም። ኣብ መወዳእታ ከኣ ስምምዕ ፕሪቶርያ ብኹሉ ሸነኻቱ ተግባራዊ እንተኾይኑን ሕጊ እንተተኸቢሩን ኣብ መንጎ ህዝብታት ኤርትራን ኢትዮጵያን ውሕስነት ዘለዎ ሰላም ንኽሰፍን ህዝብን መንግስትን ኤርትራ ዘለዎም ሃንቀውታ ዓቢ ምዃኑ ኣረጋጊጾም። እቲ ስነ ስርዓት ብምልውዋጥ ህያባት ተዛዚሙ። ብኣካያዲ ስራሕ ቤት ጽሕፈት ወኪል ሃገራዊ ድሕነት ብርጋዴር ጀነራል ኣብርሃ ካሳ ዝምራሕን ኣዘዝቲ ሓይልታት ምክልኻል ዝሓቖፈን ላዕለዋይ ወተሃደራዊ ልኡኽ ኤርትራ ሎሚ ኣብ ሰዓታት ቅድሚ ቀትሪ ኣብ ምምሕዳር ከባቢ፣ ይቕረታ፣ ኣብ ምምሕዳር ከተማ ኣዲስ ኣበባን ኣብ መስርሕ ህንጸት ዘሎ ህንጻ ሃገራዊ መደበር ቴሌቪዥን ኢትዮጵያን ዑደት ኣካይዶም። ውጽኢት ተምሃሮ ንምምሕያሽ ኣብ ምሕያል ዝምድና ቤት ትምህርትን ስድራ ቤትን ዘተኮረ ስራሕ ክዕየ ሓላፊ ጨንፈር ትምህርቲ ዞባ ዓንሰባ መምህር ክፍላይ ዓንደሚካኤል ጸዊዖም። ብ30 መጋቢት ብደረጃ ንኡስ ዞባ ከረን ኣብ ዝተኻየደ ዓውደ ዘተ መምህር ክፍላይ መስርሕ ምርግጋጽ ብቕዓት ትምህርቲ ዝያዳ ስራሕን ውህደት መሻርኽትን ኣካላት ዝሓትት ዕማም ምዃኑ ብምጥቃስ ልዑል ቆላሕታ ክወሃቦ ኣዘኻኺሮም። ሓላፊ ቤት ጽሕፈት ትምህርቲ ንኡስ ዞባ መምህር ዮሴፍ ዑቕባስላሴ ብወገኑ ኣብ መንጎ ወለድን ቤት ትምህርትን ዝምስረት ጥዑይ ዝምድና ካብቶም ነድማዕነትን ውጽኢትን ትምህርትን ፍልጠትን ዘገልግሉ ረቋሒታት ከም ዝኾነ ሓቢሮም። ኣብቲ ኣጋጣሚ ኮሚቴ ወለዲ ኣብያተ ትምህርቲ ሰላምን ኣልናህዳን ኣብ ትምህርታዊ መዳይ ንዘምጽእዎ ለውጥን ዕቤትን ዝምልከት መጽናዕታዊ ወረቓቕቲ ቀሪቡን ተዘትዩሉን። ኣብ መወዳእታ ኣመሓዳሪ ዞባ ዓንሰባ ኣምባሳደር ዓብደላ ሙሳ ዕቤት ትምህርቲ ብሓፈሻ ውጽኢት ተምሃሮ ከኣ ብፍላይ ብሓያል ተሳትፎ ስድራ ቤትን ዕቱብ ቀጻሊ ምክትታል ኮሚቴ ወለድን ክመጽእ ስለ ዝኽእል ኣብ ትምህርቲ ዝግበር ወፍሪ ዕዉት ንክኸውን ቤት ትምህርቲ ዝሰረቱ ተሳትፎ ክዓዝዝ ኣዘኻኺሮም። ኣብ ንኡስ ዞባ ሃይኮታ ካብ 16 ኣብያተ ትምህርቲ ዝተዋጽኡ ተምሃሮ ዝተሳተፍዎ ስፖርታዊ፣ ባህላውን ጥበባውን ንጥፈታትን ውድድራትን ዘጠቓልል ቅነ ተምሃሮ ተኻይዶም። ሓላፊ ቤት ጽሕፈት ትምህርቲ ኣብቲ ንኡስ ዞባ መምህር ዓብደልቃድር ዓብደላ ኣብ ዝሃቦ ሓበሬታ፣ ስፖርታውን ባህላውን ቅነ ተምሃሮ ኣካል ስሩዕ ኣካዳሚያዊ ትምህርቲ ምዃኑ ብምጥቃስ፣ ተምሃሮ ኣብ ማርያ ኣካዳሚ፣ ስፖርት፣ ምህዞን ሰንዓን ዘለዎም ዓቕሚ ዝፍትሽሉ፣ ዝምባሌኦም ዘለልዩሉን ተመክሮ ዝለዋወጡሉን ባይታ ዝፈጥር ከም ዝኾነ ገሊጹ። ካብ ኣካየድቲ ናይቲ ቅነ መምህር ሳልሕ መሓመድ ብወገኑ፣ ዝተኻየደ ንጥፈታት ብሓፈሻ 419 ተምሃሮን 63 ኣለይቲ መምህራንን ከም ዝተሳተፉን ውጽኢታዊ ምንባሩን ኣረዲኦም። ኣመሓዳሪ ንኡስ ዞባ ሃይኮታ ኣቶ ሸኸዲን ሳልሕ ድማ፣ እቲ መደብ ተምሃሮ ክብርታት ሕብረተሰቦም ክግንዘቡን ኣብ ቅዱስ ቅንኢ ዝተመስረተ ውድድራት ከካይዱን ዝሕግዝ ብምዃኑ፣ ምምሕዳር ንባዕሉ እጃሙ ከም ዘበርክት ኣረጋጊጾም። እዚ ከምዚ ኢሉ እንከሎ፣ ንኡስ ዞባ ቁርደት ካብ ወርሒ ለካቲት ክካየድ ዝቐነየ ውድድር ኩዕሶ እግሪ ህጻናትን ቆልዑን ብውዕዉዕ መንፈስ ተዛዚሙ። ኣብ መዛዘሚ ናይቲ ንክልተ ኣዋርሕ ዝቐጸለ ውድድራት ብውልቅን ጋንታን ዝተዓወቱ፣ ከምኡውን ንብሉጻት ኣሰልጠንትን ተጻወትትን ሽልማት ተዓዲሎም። ኣብ ንኡስ ዞባ ጋላ ነፍሒ ነበርቲ ምምሕዳራት ከባቢ ዓዲ ሓወሻን ዳዕሮ ቃውሎስን ካብ ወርሒ መጋቢት ክሳብ ወርሒ ሰነ ዝቕጽል ወፍራታት ምስራሕ ሕርሻዊ ዛላ የካይዱ ኣለዉ። ኣመሓዳሪ ናይቲ ንኡስ ዞባ ኣቶ መሓሪ ዮውሃንስ ኣብ ዝሃቦ ሓበሬታ፣ ዕላማ እቲ ስራሕ ብቐንዱ ፍግረ መሬት ብምክልኻል እቶታውነት ንምኽዕባት ከም ዝኾነ ብምጥቃስ፣ ዘይጀመራ ዓድታት እንተልየን ቅድሚ ክራማት ምእታዉ ከሰላስሎ ኣዘኻኺሮም። ኣመሓደርቲ ምምሕዳራት ከባቢ ዓዲ ሓወሻን ዳዕሮ ቃውሎስን ብወገኖም፣ እቲ መደብ ብመሰረት መምርሒ ሚኒስትሪ ሕርሻ ይትግበር ከም ዘሎ ብምጥቃስ፣ ነቲ ሕርሻዊ ዛላ ምስ ዛዘሙ ቅናታዊ ዛላ ከም ዝሰርሑ ኣረዲኦም። ኣባል ሕርሻ ምምሕዳር ከባቢ ዓዲ ሓወሻ ኣቶ ማንኤል ወልዱ ንሓደ ሰብ 8 ሜትሮ እናተመደበ ኣብ ሰሙን ክልተ ግዜ ይውፈር ከም ዘሎ ብምሕባር፣ እቲ ዕማም ኣብ ምዕቃብ ማይን ሓመድን ኣገዳሲ ተራ ከም ዘለዎ ሓቢሮም። ነበርቲ ክልቲኣተን ምምሕዳራት ከባቢ ኣብ ዝሃብዎ ርእይቶ፣ እቲ ተመዲቡ ዘሎ ስራሕ ክሳብ ዝዛዘም ካብኣቶም ዝሕተት ከማልኡ ድልዎት ምዃኖም ኣረጋጊጾም። ዝቕጽል ዜና ወጻኢ እዩ። እዚ ድምጺ ሓፋሽ ኤርትራ ኣገልግሎት ትግርኛ እዩ። ፕሬዚደንት ኣሜሪካ ነበር ዶናልድ ትራምፕ ትማሊ 4 ሚያዝያ ነተሓዛ ጸብጸባት ዋኒኑ ብዝምልከት 34 ጉዳያት ተኸሲሱ ኣብ ከተማ ኒውዮርክ ኣብ ዝርከብ ቤት ፍርዲ ቀሪቦም። እቲ ክስታት ኣብ ወቕቲ ምቅራብ ፕሬዚደንታዊ ምርጫ ኣሜሪካ 2024 ምምጽኡ፣ ዶናልድ ትራምፕ ኣብቲ ምርጫ ከይሳተፍ ንምትዕንቓፉ ብሰልፊ ዲሞክራት ዝተገብረ ፖለቲካዊ ድፍኢት ዘለዎ ሸርሒ ምዃኑ እዮም ዝተፈላለዩ ወገናት ዝገልጹ ዘለዉ። እዚ ኣብ ልዕሊ ፕሬዚደንት ትራምፕ ቀሪቡ ዘሎ ክሲ ኣብ ኣሜሪካ ብሓፈሻ መንጎ ሰልፍታት ሪፐብሊካንን ዲሞክራትን ድማ ብፍላይ ሓያል ፖለቲካዊ ምግምማዕን ምትፍናንን ፈጢሩ ኣሎ። ነቲ ክስታት ከም ዘይወዓሎ ዝገለጸ ዶናልድ ትራምፕ ኣብ ፍርዲ ዝቐርብ ዘሎ ናይ ፈለማ ፕሬዚደንት ነበር ምስ ምዃኑ እቲ ስጉምቲ ንኣሜሪካ ዘሕፍር እዩ ክብል ምላሽ ሂብሉ ኣሎ። ነቲ ክሲ ዝመስረተ ዓቃቢ ሕጊ ኣባል ሰልፊ ዲሞክራት ምዃኑ እውን ኣብቲ ጉዳይ ኣሉታዊ ጽልዋ ከም ዘለዎ እዩ ዝውቀስ። ዶናልድ ትራምፕ ካብ 2017 ክሳብ 2021 መበል 45 ፕሬዚደንት ሕቡራት መንግስታት ኣሜሪካ ኮይኑ ንሓደ እብረ ኣገልጊሉ። ኣሜሪካ ኣብ ፊሊፒንስ ወተሃደራዊ ህላወኣ ብምስፋሕ ንጸጥታ ዞባ ደቡባዊ ምብራቕ ኤስያ ብሓደጋ ተእትዎ ከም ዘላ ቻይና ትማሊ ወቒሳ። ቻይና ነዚ ዝገለጸት ኣሜሪካ ኣብ ፊሊፒንስ ካብ ዝሓለፈ ቀረባ ኣዋርሕ ተወሰኽቲ መዓስከራት ትድኩን ከም ዘላ ድሕሪ ምቁልሕ እዩ። ስጉምቲ ንጸጥታዊ ጸገማት ናይቲ ዞባ ብቐንዱ ከኣ ኣብ ባሕሪ ደቡባዊ ቻይና ተፈጢሩ ዘሎ ኩነታት መሊሱ ዘጋድድ ከም ዝኾነ ሚኒስትሪ ጉዳያት ወጻኢ ቻይና ኣረዲኡ ኣሎ። ወተሃደራዊ ምንቅስቓስ ኣሜሪካ ኣብቲ ዞባ ውልቃዊ ረብሓታት ዘንቀሎ ምዃኑ ዝሓበረት ቻይና፣ ሃገራት ናይቲ ዞባ ክነቕሓሉን ክቃወሞን ኣተሓሳሲባ። ኣሜሪካን ፊሊፒንስን ብኣሉታ ተጸልዩ ንዝጸንሐ ወተሃደራዊ ዝምድነአን ናብ ንቡር ክመልሳ ድሕሪ ምስምምዐን፣ ፊሊፒንስ ንኣሜሪካ ኣርባዕተ ተወሰኽቲ መዓስከራት ከም ዘፍቀደት እዩ ዝግለጽ። ኣሜሪካ ምስ ደቡብ ኮርያ ሓቢራ እተካይዶ ዘላ ወተሃደራዊ ልምምድን መናውራን ንቕልውላው ሓውሲ ደሴት ኮርያ የኽርሮ ከም ዘሎ ቻይና ብ2 ሚያዝያ ምውቃሳ ዝዝከር እዩ። ኢራን ሓይሊ ኣየር ሶርያ ንምሕያል ከም እትተሓጋገዝ ትማሊ 4 ሚያዝያ ኣፍሊጣ። ቀንዲ ዕላማ ናይቲ ወተሃደራዊ ደገፍ እስራኤል ኣብ ልዕሊ ሶርያ እተካይዶን ዘላ መጥቃዕቲ ንምምካት ከም ዝኾነ ኸኣ ሚኒስትሪ ምክልኻል ኢራን ሓቢሩ ኣሎ። ወተሃደራዊ ዓቕሚ ሶርያ ብሓፈሻ፣ ሓይሊ ኣየር ድማ ብፍላይ ብሰንኪ ግዳማዊ ምትእትታው ፈጺሙ ከም ዝዓነወ ዝገለጸት ኢራን፣ ናብ ንቡር ንምምላሱ ቀጻሊ ደገፍ ከም እትገብር ኣፍሊጣ ኣላ። ኢራን ነዚ ትገልጽ ዘላ፣ እስራኤል ኣብ ልዕሊ ዒላማታት ሶርያ እተካይዶ መጥቃዕቲ ሚሳይል እናሓየለ ኣብ ዝመጸሉ ዘሎ እዋን እዩ። እስራኤል ትማሊ 4 ሚያዝያ ኣብ ልዕሊ ርእሰ ከተማ ደማስቆ ብዘካየደቶ መጥቃዕቲ ሚሳይል ሰብኣዊ ክሳራ ከም ዝወረደ ጸብጻባት ይጠቕሱ። እዚ ተደጋጋሚ መጥቃዕትታት ንጸጥታኣን ረብሓታታን እውን ብኣሉታ ከም ዝጸሉ ዝገለጸት ኢራን፣ ኢዳ ኣጣሚራ ከም ዘይትርእዮ ከተጠንቅቕ ጸኒሓ እያ። እስራኤል ኣብ ልዕሊ ሶርያን ፍልስጤምን እተካይዶ ዘላ ወተሃደራዊ ተጻብኦ ንጸጥታዊ ጸገም ዞባ ማእከላይ ምብራቕ መሊሱ የኽርሮ ከም ዘሎ ምስቲ ከባቢ ቅርበት ዘለዎም ወገናት ይጠቕሱ። ናይ መወዳእታ ዜና። ብቕድሚ ትማል 3 ሚያዝያ ባንግላደሽ ኣብ ዕዳጋ ክዳውንቲ ብዘጋጠመ ሓደጋ ባርዕ ከቢድ ንዋታዊ ዕንወት ከም ዝወረደ ተገሊጹ። ብሰንኪ እቲ ኣብ ርእሰ ከተማ ዳካ ዝተኸስተ ሓደጋ ልዕሊ 3000 ንኣሽቱ ድኳናት ከም ዝተቓጸለ ሰብ መዚ ባንግላደሽ ሓቢሮም። እቲ ባርዕ ኣብ 1995 ዓመተ ምህረት ኣብታ ከተማ ድሕሪ ዘጋጠመ ተመሳሳሊ ሓደጋ ዝዓበየ ንዋታዊ ክሳራ ዘውረደ ምዃኑ እዮም ጸብጻባት ዝገልጹ። ጠንቂ እቲ ሚልዮናት ዶላር ዝግመት ክሳራ ዘውረደ ባርዕ ንምፍላጥ ምርመራ ይካየድ ኣሎ። ዜና ንምጥቕላሉ ቀንዲ ነጥብታት ክደግመልኩም። ላዕለዋይ ወተሃደራዊ ልኡኽ ኤርትራ ብሚኒስትሪ ምክልኻል ኢትዮጵያ እንግዶት ተገይሩሉ። ኣብ ከረን ዝምድና ቤት ትምህርትን ስድራ ቤትን ብዝሓየለ ክስርሓሉ ተሓቢሩ። ኣብ ንኡስ ዞባ ሃይኮታ ስፖርታውን ባህላውን ቅነ ተምሃሮ ተኻይዱ። ኣብ ምምሕዳራት ከባቢ ዓዲ ሓወሻን ዳዕሮ ጳውሎስን ወፈራታት ምስራሕ ሕርሻዊ ዛላ ይካየድ ኣሎ። ፕሬዚደንት ኣሜሪካ ነበር ዶናልድ ትራምፕ ነተሓዛ ጸብጻባት ዋኒኑ ብዝምልከት ጉዳያት ተኸሲሱ ኣብ ቤት ፍርዲ ቀሪቡ ኣሎ። ኣሜሪካ ንጸጥታ ዞባ ደቡባዊ ምብራቕ ኤስያ ኣብ ሓደጋ ዘእቱ ንጥፈታት ተካይድ ከም ዘላ ቻይና ወቒሳ። ኢራን ሓይሊ ኣየር ሶርያ ንምሕያል ከም እትተሓጋገዝ ኣፍሊጣ። ኣብ ባንግላደሽ ኣብ ዕዳጋ ክዳውንቲ ብዘጋጠመ ሓደጋ ባርዕ ከቢድ ንዋታዊ ዕንወት ከም ዝወረደ ተገሊጹ። ዜና ኣብዚ ፈጺምና ኣለና።